سلام فنوير تي في بمكتال تركبوا كبران كميت وعلن لو ميسلوش دشان حسب فركم على فران سرارو زيناتات وشت وصع انه نكتكاتاتلنا بخبر زعدم لو عم تخلي بارساتو دما كفلم شدشه كولجات هاجرنا لو معامتها 2300 تمحارو باستفالاري معركه امريقا أبي زوا معكل أبي مبزح مرق زرع سرناين مدقال زرع عفون زتبابع سراحي سلاسلالو أبي محدار كبابي عدنا أمن نوزبال لقو عن سبا حد أصدقاء تسريحا أبي عراق أبي علزركة وتدراوي مع عسكر أمريكا توسخي مدقعتات تفتيمو متن فريات ندادي إيران أبي إسرائيل سلستان أوتاو عبيد كم زمزقبة تقليزو مصرات قدات وتسعي روسيان قبطن أبي مأكل مبراق تفتيرو بزعب وزر لكولتات ذاتيوم نابي زرزرات وكنساقر شدشه كولجات هاجرنا لو معامت عسات 2300 تمهارو باستفالاري معركة مريقان نزب زملكات قاصنيا ساميل هابتا ميكال زوا هادو تصابصاوالو فيلمون زموي كقربوي أبي زتفلالي كبابيتا زركبا شدشه كولجات هاجرنا لو معامت كاب 13 حمله حساب 3 حسب زكايدو سنه سرعت ممرقتا 2296 تمهارو بناي دحره مرقه ديغرين دبلومان كمون قداماي ديغرين دبلومان مريقان بز مسرت كوليج نقدن محبراو سنه فلطاتن 736 تمهارو بديغرين دبلومان كوليج حرش حمل مالو 350 بديغرين دبلومان كوليج مهندسنا تكنولوجي ماي نفحي 381 بديغرين دبلومان كوليج حكمنا سنه فلطات عنان اوروتا 275 بناي دحره مرقه ديغري قداماي ديغرين دبلومان كوليج سنه فلطات ماي نفحي 260 بديغري كوليج مدلاو ممهران اسمرا دما 294 بناي دحره مرقه دبلوما مرقنا اللوام كابتوم كوليج حكمنا سنه فلطات عنان اوروتا زمرقتو موياويان طعنا 4 بفولي موياو كእለት حكمنا ህፃናትን ቆልዑን ሓደ ድማ بفولي مويا ክንክን ጥንስን ሕርስን ዝተማሃሩዮም كوليج مدلاو ممهران اسمرا زمرقኦም 294 ተማሃሮ ድማ ኣቀዲሞም بقداماي ዲግሪ ትምህርቶም ዝዛዘሙ ኮይኖም بمويا ممهرنا ተወሳኺ ናይ ድሕረ ምረቃ ትምህርቲ ዝቆሰሙ እዮም ካብ ጠቅላላ ቁጽሪ ምሩቃት እተናስታት 45 ሚእታዊ ደቂ ኣንስትዮን تمرقتي أبزهبو ورئيتو دليبومو زلو فلطات أبربحا حبرتسبون نموعال رزين حلافنة تسكيموم كم زلو بمتقاس بنتقا نظام هاروم حزبن منغستن بزيتا قلابونت كم زغلغلو الرقاقيتوهم أبزوا ماكل أبي مبزح مرق زر سرناين مدقا زر عفون زتبابع سراي سلاسل كم زلو كفل حرشان مريتن قليزو مزعوازي وكلئينا يناسا نعبيون زردالو تزبزب ميكائيل تخلاي كأربوي أبي زوبا ماكل أم بزح مرق زر سرناين مدقال زر عفون زتبابع سراحي سلاسل كم زلو أب كفل حرشان مريتن حلافي هادو لمعات زراتيات ومان إلو ودتين قليزوم وقت زمران كرامات نستخايرن نتفتات محارسة ملكيتو نيرينا بزهو حبريتات ومانئل لو معامت 19,300 هكتار كحرسن كله 94,995 هكتار 81 مئتاوي تأكال 14 مئتاوي ترتات 4 مئتاوي دما نايقب زرأتي كم تزرب متكاس منيسر حرشا نحارستوت بنتعز عدلو 95 كنتال مرز زر سرناي أبز مدايزي عبي أستواصو كم زقبر أبرهيوم كم مدب حيزنا يدلنا مئسن سوسان هكتار زخون زبدقف مصنو زلمع سرناي مالتي زحجي أب تكباري إلنا بقوت سرنايون كساب كلتشع هكتار زخون زون أب تكباري إنا دلنا مالتي أجي إتي أتوتن أتتاونتن كما يمثل نحريلنا حجي حدتي بفلا يبسرناي تي دحان نسرح لنا سراحي مالتي أبز حجي أب تبدقف مصنو زلمع كساب 8 كنتال هكتار يركب على مايتي زي حجي أبتم أبنتاوين حرسوتي حجي أبنتاوين حرسوت كن بالكلنا كل حرسايقن كم زد رخبور لو نخرخ بيتي مدب دلو مالتي
ምሩፅ ዘርኢ ስርናይ ምእኩት ምህርቲ ዝህብን ልዑል ናይ ምክልኻል ባልዓትን ሕማማትን ምጽዋር ደርቅን ተኽእሎ ከም ዘለዎ ዝሓብር ኣቶ ኣማንኤል ካብቶም ዝተፈተኑ ዓሌታት ዘርኢ ስርናይ ሲድራ ዝተባህለ ሓረስቶት ዝያዳ ተቐባልነት ከም ዝረኸበ ኣፍሊጡ ድቓላ ዕፉን ኣብ 2021 ከም ተለለየ ምብዛሕ ግን ሎሚ ዓመት ብ20 ኣብነታውያን ሓረስቶት ከም ተጀመረ ጠቒሱ ድማ እዚ ዝተፈተነ ኣብ ጽቡቕ ኩነታት ከም ዝርከብ ሓቢሩ ኣብ 2021 ጀሚሩ ኣብ ሓረስቶት ነላልዮ ነርና ኢና እቲ ናይ ምብዛሕ መደብ ግን ሕጂና ጀሚርና ያደለና ኣብዚ ኸ ሕጂ ኣብ 20 ሓረስቶት 10.34 ሄክታር ኢና ጀሚርና ያደለና ኣብዚ ሕጂ ናይ ክልተ ስራሕ ይስራሕ ሓደ እቲ ናይ ሰለስተ ወለዶ ድባል እቲ ካልእ ኸ ናይ ክልተ ወለዶ ድባል ኣብዚ ናይ ክልተ ወለዶ እንድሕር ኢና ሕጂ 2.1 ሄክታር ይበጽሕ እቲ ናይ ሰለስተ ወለዶ ኸ 8.1 ሄክታር ዝበጽሕ ተዘሪኡሎ ማለት እዩ ኣብ መወዳእታ ኣቶ ማንኤል ምስ ዘሎ ወሓደ ዝናብ ኣዝመራን ክራማትን ሓረስቶት ዞባ ማእከል ኣብ ምዕቃብ ሓመድን ማይን ምጥቃም ምሩጻት ኣዝርእቲ ምቅያር ዘርኢ ብመስመር ምዝራእን ምድኳዕ መሬትን ብዝለዓለ ክደፍኡ ተላብዩ ሓደ ሓረሳይ ቀዳማይ ክገብራ ድግቦት ኣብ ምዕቃብ ማይን ሓመድን እያ ምክንያቱ ትዘለና ዝናብ ውሑስ ስለ ዘይኮነ ማለት እዩ ካልእ ብግቡእ ምድኳዕ ምሩጽ ዘርኢ ምጥቃም ማለት ሕጂ ሓደ ምንጩ ዘይተፈለጠ ዘርኢ ካብ ምጥቃሙን ክቆጠብ ከም ዘለዎ ሓረስታይ ካልእ ብመስመር ምዝራዕ እዚ ሕጂ ብቐጻሊ እኳ ንዛረበሉ እንተኾና እዚ እውን ኩሉ ሓረስታይ ርዒምዎ ክሰርሓሉ ከም ዘለዎ እውን በዚ ጋጣሚ እዚ ከመልክት ይደሊ ካልኣይ ኩሉ ሓረስታይ እውን ካብቲ ናይ ቀመማዊ ድበሃል ወይ እቲ ኬሚካል ድበሃል ካብኡ ተኣልዩ ናብቲ ባህርያዊ ኣካይዳ ናይ ባልዓ ድዩ ናይ ሕማማት ድዩ ክጥቀም ከም ዘለዎ ኢና ነዘኻኽር ምቅያር ዘራእቲ እውን ክጥቀም ከም ዘለዎ ምቅያር ዘራእቲ ሕጂ ዝተፈላለዩ ሕማማትን ባልዓትን ስለ ዝከላኸል እዚ እውን ክጥቀም ከም ዘለዎ ካልእ ኩሉ ሓረስታይ እውን እንታይ እዩ እንድሕር ኢልና ካብቲ ኣብነታዊ ሓረስታይ ድኾነ ሓሳባት ክወስድ ከም ዘለዎ ስለምንታይ ዝለዓለ እቶት ኣትዩ ክውከሶ ከም ዘለዎ እዚ እውን ሓደ ካብቲ ታራ ሓረስታይ ናብቲ ኣብነታዊ ሓረስታይ ዘሰጋግር ስለ ዝኾነ ከምዚኢታት ክለዋወጡ ተመክሮ በዚ ጋጣሚ እዚ ከመሓላለፍ ደሊ ማለት ኣብ ዓድና ኣምን ንኡዘባ ለጓዓን ሰባ ህዝቢ ኣቕምታት ኣዋሂዱ ብዘበስዶ ተበግሶ ኣካላት መንግስትን ሓይልታት ምክልኻልን ብዝገበርዎ ደገፍን ሓዳስ ዲጋ ተሰሪሓ ወኪል ርአይና መብራቱ ኣሚነ ንዝለኣኹ ጸብጻብ ፍርቱና ዓንዶ ኣብ ምምሕዳር ከባቢ ዓድና ኣምን ንኡዞባ ለጓዓን ሰባ ንሰብን ጥሪትን እተገልግል ብኣስታት 15 ሚልዮን ናቕፋስ ተሃንጸት ሓዳስ ዲጋ ብ3 ነሓስ ተመሪቓ እታ ብምትሕባር ህዝብን ኣካላት መንግስትን ብእምንን ቸሜንቶን ዝተሃንጸት ዲጋ 16 ሜትሮ ቁመት 12 ሜትሮ ነውሓትን 20 ሜትሮ ጎንን ዘለዋ ኮይና ኣስታት 147,000 ሜትር ኪብ ማይ ከም እትሕዝ ነቲ ስራሕ ዝመርሐ ኢንጂነር ተመስገን ጎይቶኦም ሓቢሮም ኣብ ምሕዳር ከባቢ ዓድና ኣምን ኣቶ ካሕሳይ ኣምለሶም ብወገኑ ዝውህለል ማይ ኪኖ ሙሓስ ምንጭ ስተማይን ሰብን ጥሪትን ሞስናኣው ልምዓት ኣብ ምድንፋዕ ኣበርክቶ ስለ ዝህልዋ ማይ ኩዓታት ንምፍዋስ ወፈራታት ከም ዝካየድ ገሊጾም ኣብ ምሕዳር ንኡዞባ ለጓዓን ሰባ ኣቶ ኣብርሃም ሓጎስ ድማ እቲ ስራሕ ኣካል ናይቲ ውሕስነት ማይ 11 ምምሕዳራት ከባቢ ንምፍታሕ ኣብ ዝሓለፈ 5 ዓመታት ክሰላሰል ዝጸንሐ መደባት ከም ዝኾነ ብምጥቃስ ንተራ ህዝብን ኣካላት መንግስትን ብፍሉይ ድማ ንተራ ደቂ ኣንስትዮ ሞጊሶም ህዝቢ ዓድና ኣምን ዓቕምታቱ ኣዋሃሂዱ ንዝነበሩ ሕፅረት ንምፍታሕ ንዝወሰዶ ተበግሶ ዝመጎሰ ኣብ ምሕዳር ዞባ ጋሽባርካ ኣምባሳደር ማሕሙድ ዓሊ ሑሪ ከዓ ኣብቲ ንኡስ ዞባ ብምትሕባር ህዝቢ ኣካላት መንግስትን ሰራዊትን 6 ዓበይቲ ዲጋታት ንምስራሕ ብዝወፀ ውጥን መሰረት ድሮ እተን 3 ክዛዘማ ከለዋ እተን 3 ኣብ ደረጃ ምዝዛም ከም ዝበፅሓ ብምጥቃስ ህዝቢ ንኡስ ዞባ ዓቕምታቱ ኣዋሃሂዱ ዝወስዶ ዘሎ ተበግሶታት ብኣብነት ዝጥቀስ ምዃኑ ገሊጾም ምምሕዳር ከባቢ ዓድና ኣምን ሓንቲ ካብ 13 ምምሕዳራት ከባቢ ንኡዞባ ለጓዓን ሰባ ኮይና ካብ መቐርካ ንሸነኽ ሰሜን ኣስታት 16 ኪሎ ሜትር ርሒቓ ትርከብ ክቡራትን ክቡራንን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም بزينة وتساعي كنسكر بحموش تنحاسة أب عراق قبل الأدركة وتدراوية معسكر أمريكا توسخي مدقعتي ميسايل روكيتن كان متفتسمة تقليتو باتي أبو سناتن كتما بغداد قبل الأدركة مربر تفتسمة مدقعتتات زاقت كترو بيتنتسرى حيالو وتهدرات أمريكا كم زغوصليز قال أحزر له
ነተፍጻሜ ዝኾነነ ቤት ጽሕፈት ምክልኻል ኣሜሪካ ፔንታጎን ንዝወረደ ክሳራታት ኣመልኪቱ ዝርዝራዊ ሓበሬታ ክህብ ምዃኑ ኣፍሊጡሎ ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘይለ መቐጸልታ ናይቲ ሰራዊት ኣሜሪካ ካብ ኢራቅ ክወፅእ ዝጠልብ መጥቃዕትታት ምዃኑ ናይ ቀረባ ተዓዘብቲ ይሕብሩ እስራኤል ኣብ ልዕሊ ወሽመጥ ጋዛ ደብዳብ ድሕሪ ምጅማራ ኣብ ኢራቅን ሶርያን ኣብ ልዕሊ ዘሎ ማዓስከራት ኣሜሪካ ዝካየድ መጥቃዕትታት ከም ዝዛየደ ጸብጻባት የረድኡ ኣሜሪካ ኣብ ኢራቅ ልዕሊ 2500 ኣብ ሶርያ ድማ ኣስታት 900 ወታደራት ኣዋፊራ ከም ዘላ ዝፍለጥ ኮይኑ እቲ ሰራዊት ክወፅእ ተደጋጋሚ መጥቃዕትታትን ሰልፍታትን ክካየድ ጸኒሑሎ መጠን ፍርያት ነዳዲ ኢራን ኣብ 2023 ምስ ናይ ቅድሚኡ ዝነበረ 5 ዓመታት ክነጻጸር እንከሎ እወታዊ ዕቤት ከም ዘመዝገበ ጸብጻባት ኣህጉራዊ ወኪል ጸዓት ሓቢሮም ኣብ ዝሓለፈ ዓመት መጠን ፍርያት ነዳዲ እቲ ሃገር ዕለታዊ ኣስታት 3 ሚልዮን በርሚል ምንባሩ እዚ ከዓ ካብቲ ቅድሚኡ ዝነበረ ዓመት ብኣስታት ፍርቂ ሚልዮን በርሚል ክብ ከም ዝበለ እቶም ጸብጻባት ኣነጺሮም መጠን ፍርያት ጥራይ ዘይኮነ መጠን ሰደድ እውን ምስ ናይ ዝሓለፈ 5 ዓመታት ክነጻጸር እንከሎ ዕቤት ከም ዘርኣየ ተገሊጹሎ ህዝባዊት ሪፐብሊክ ቻይና ካብተን ዝለዓለ ዕድጊ ነዳዲ ኢራን ዘካየዳ ሃገራት ምዃና ተፈሊጡ ኣሜሪካ ኣብ ልዕሊ ኢራን ዘጽደቐቶ እገዳ ኣሉታዊ ሳዕቤን እኳ እንተለዎ ከምቲ ዝተወጠነ ዕላምኡ ከም ዘይወቕዕ እዩ ዝጥቀስ ኢራን ነቲ እገዳ ብምብዳህ ኣብ ቁጠባዊ ወተሃደራውን ዲፕሎማስያውን መድያት እወታዊ ገስጋስ ተመዝግብ ከም ዘላዮም ናይ ቀረባ ተዓዘብቲ ዝሕብሩ ሚኒስትራት ጉዳያት ወጻኢ ሩስያን ግብጽን ናብ ማእከላይ ምብራቅ ተፈጢሩ ብዛዕባ ዘሎ ውጡር ኩነታት ትማሊ 5 ነሓሰ ናይ ቴሌፎን ርዝርብ ኣካይዶም ሃገራቶም ነቲ ኩነታት ንምብዳህ ሓበራዊ ጻዕረን ከም ዝሓይላ ዝገለጹቶም ሚኒስትራት እስራኤል ኢራንን ሊባኖስን እውን ንዕኡ ዘጋድድ ወታደራዊ ስጉምቲ ካብ ምውሳድ ክሕየባ ጸዊዖም ማሕበረሰብ ዓለም በቐንዱ ከዓ ባይቶ ጸጥታ ውድብ ሕብራት ሃገራት ነቲ ወጥሪ ንምህዳእ ተርኡ ክጻወቱን ኣተሓሳሲቦም እዚ ከምዚ ኢሉ እንከሎ ሚኒስትራት ጉዳያት ወጻኢ ሩስያን ግብጽን ዲፕሎማስያውን ቁጠባውን ዝምድና ሃገራቶም ንምምዕባል ከም ዝሰርሑ ኣብቲ ኣጋጣሚ ሓቢሮም ኣብ ኢጣልያ ዝርከብ ልጡፍ እሳተ ገሞራዊ እምባ ኤትና ካብ 4 ነሓሰ ኤክታት ክን ዝመኸኸ ኣኻውሕን ክተፍእ ብምጅማሩ ነበርቲ ናይቲ ከባቢ ናብ ውሑስ ቦታ ክገዕዙ ትእዛዝ ተመሓላሊፉ እቲ ሓደጋ ብዝፈጠሮ ስጋት ማዕረፎ ነፈርቲ ከተማ ሲቺልያ ንጥፈታቱ ንግዚኡ ከም ዘወንዘፈ ሰመዚ ኢጣልያ ሓቢሮም እቲ እምባ ክነቱግ ናይ ፈለማ ከም ዘይኮነ ዝተቐሱ ጸብጻባት እቲ ተደጋጋሚ ተርእዮታት ሓደጋታት ምቅጥቃጥ ምድሪ ከትዕብ ከም ዝኽእል ከጠንቅቑ ጸኒሖም ኣለዉ 3330 ሜትሮ ዝብረኹ እምባ ኤትና ኣብ ሃገር ኤውሮጳ ካብ ዘለዉ እሳተ ገሞራዊ እምባታት እቲ ዝጠንተወን ዝነጠፈን ምዃኑ ይጥቀስ ኣሽሓት ጀርመናውያን ፖሊሲታት ወጻኢ ሃገሮም ዝቃወም ሰፊሕ ሰላማዊ ሰልፊ ብ4 ነሓሰ ኣካይዶም እቲ ኣብ ጎደናታት ከተማ በርሊን ዝተኻየደ ሰልፊ ብቐንዱ ጀርመን ንዩክሬን ትገብሮ ዘላ ወታደራዊ ደገፍ ክተቋርጾ ዝጸውዑ ሰልፈኛታት ሃገሮም መገዳሲ እንተኾይኑ ኣባልነታ ካብ ኪዳን ሰሜን ኣትላንቲክ ኔቶ ክትስሕቡን ኣብቲ ኣጋጣሚ ሓቲቶም ንዩክሬን ዝግበር ዘሎ ወታደራዊ ደገፍ ጠንቂ ምግዳት ኩናት ይኸውን ኣብ ርእሲ ምህላው ኣብ ቁጠባ ሃገሮምን ኣሉታዊ ሳዕቤናት ይኸትል ከም ዘለዮም እቶም ሰልፈኛታት ወቒሶም ኣብ ሃገራት ምዕራብ ዩክሬን ዝግበር ዘሎ ወታደራዊ ደገፍ ዝቃወም ሰላማዊ ሰልፍታት ክካየድ ናይ ፈለማ ከም ዘይኮነ ዝተቐሱ ጸብጻባት ኣቐዲሙ ኣብ ብሪጣንያ ሆላንድን ፈረንሳን ተኻይዱ ምንባሩ የረድኡ ሰሜን ኮርያ ብውሽጣዊ ዓቕማ ዘማዕበለቶ ሓድሽ ኣጽዋር ናብ መሳርዕ ምክልኻላ ከም ዝጸንበረት ገሊጻ ብመሰረት ሓበሬታ ማዕከና ዜና ሰሜን ኮርያ ታክቲካዊ ባሊስቲካዊ ሚሳይላት ዘጠቓለለ ልዕሊ 251 ኣጽዋራት ናብቲ ምስ ደቡብ ኮርያ ዝዳውባ ከባቢታት ከም ዘዋፈረት ክፍለጥ ተኻኢሉሎ እቲ ስጉምቲ ካብ ኣሜሪካን መሻርክታ ደቡብ ኮርያን ክመጽእ ንዝኽእል ወተሃደራዊ ስጋት ንምምካት ሓጋዚ ምዃኑ ፕሬዚደንት ሰሜን ኮርያ ኪም ጆን ኡን ሓቢሩ ወታደራዊ ዓቕማ ከተደፍዕ ዝጸንሐት ሰሜን ኮርያ ኣብ ዝሓለፈ ወርሒ ሓምለ ሓድሽ ታክቲካዊ ባሊስቲካዊ ሚሳይል ከም ዝፈተነት ዝዝከር እዩ ኣሜሪካ ደቡብ ኮርያን ጃፓንን ዘካይደው ዘለዋ ሓበራዊ ወተሃደራዊ ንጥፈታት ጸጥታዊ ስጋት ከም ዝፈጥረለያ ሰሜን ኮርያ ብተደጋጋሚ ክትወቅስ ጸኒሓ ዘላ ብሰላማዊ መገዲ ክዓርፍ ዝግብኦ ቅልውላው ሓውስ ደሴት ኮርያ ብሰንኪ ወተሃደራዊ ምትእትታው ኣሜሪካ ካልእ ኣንፈት ሒዙ ከም ዘሎ ጸብጻባት የረድኡ
ጸጥታ ባሕሪ ደቡብ ቻይና ከሪሩ ኣብ ዘለወሉ እዋን ፊሊፒንስን ቪየትናምን ንፈለማ ግዜ ሓበራዊ ልምምድ ሓይሊ ባሕሪ ከካይደ ምዃነን ሓቢረን ዓላማቲ ኣብ ሰሙን እዚ ዝጅምርን ን5 መዓልታት ዝቕጽልን ልምምድ ጸጥታ ማያዊ ግዝኣትን ንምውሓስ ምዃኑ ሰብ መዚ ክልቴን ሃገራት ኣፍሊጦም ቪየትናም ድሮ ኣብዚ ኣብ ማያት ፊሊፒንስ ዝካየድ ልምምድ ዝሳተፋ መራኸብ ክትልእኽ ጀሚራላ ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ፊሊፒንስን ቪየትናምን ወታደራዊ ዝምድናን ብሓፈሻ ናይ ሓይሊ ባሕሪ ድማ ብፍላይ ንምንፋዕ ዝዓለመ ስምምዕ ኣብ ፈለማ ናይ ዝዓመት እዚ ከም ዝኸተማ ጸብጻባት የረድኡ ፊሊፒንስ ኣብ ዝሓለፈ ወርሒ ሓምለውን ምስ ጃፓን ወታደራውን ጸጥታውን ስምምዓት ከም ዝኸተመት ጸብጻባት የረድኡ ብጉዳይ እጀታ ባሕሪ ደቡብ ቻይና ምስ ፊሊፒንስ ዘይተቃደወት ዘላ ህዝባዊት ሪፓብሊክ ቻይና ነቲ ወታደራውን ጸጥታውን ምዕባለታት ብዕቱብ ትከታተሎ ከም ዘላዮም ናይ ቀረባ ተዓዘብቲ ዝጠቕሱ ዘይ ምቅዳው ቻይናን ፊሊፒንስን ብፍላይ ኣብ ዝዓመት እዚ መሊሱ ከም ዝኸረረ ዝጥቀስ እዩ ክቡራትን ክቡራን ዜና ቀደም ዝዛምና ኣርእስታቱ ክንደግመልኩም ሽዱሽተ ኮሌጃት ሃገርና ሎም ዓመት 1300 ተማሃሮ ዝተፈላለዩ ማዕርጋ መሪቐን ኣብ ዞባ ማእከል ኣብ ምብዛሕ ምሩፅ ዘርኢ ስርናይን ምድቓል ዘርኢ ዕፍሩን ዘተባብዕ ስራሕ ይሰላሰል ኣሎ ኣብ ምሕዳር ከባቢ ዓድና ኣምን ንዞባ ለጓዓን ሰባ ሓዳስ ዲጋ ተሰሪሓ ኣብ ኢራቅ ኣብ ልዕሊ ዝርከብ ወታደራዊ ማዓስከር ኣሜሪካ ተወሳኺ መጥቃዕትታት ተፈጺሙ መጠን ፍርያት ነዳዲ ኢራን ኣብ 2023 እወታዊ ዕቤት ከም ዘመዝገበ ተገሊጹ ምስራት ጉዳያት ወጻኢ ሩስያን ግብፅን ኣብ ማእከላይ ምብራቕ ተፈጢሩ ብዛዕባ ዘሎ ኩነታት ዘትዮም ምስ ዝተረፍ መርባት ኤርቲቪ ክሓገርኩሜ ብወገነይ ብሩኽ መዓልቲ